ልበይ። ሰላም ክቡራት ተኸታተልተይ፣ ንሎሚ ኣዳልዮ መፅየ ዘለኹ መደብ ብዛዕባ እታ ኣብ ግዜኣ ዘመናዊት መሳርሒት ዝነበረትን ህይወት ብዙሓት ዘድሓነትን ናይ ሓፂን ሳምቡእ እዩ። ሰናይ ምክትታል። ሓፂናዊ ሳምቡእ ሓደ ካብቶም ቀዳሞት ክሊኒካዊ መሳርሒታት ሕክምና ኮይኑ፣ ንወዲ ሰብ ብሰብ ሰርሖ ሓፂን መሳርሒ ጌርካ ንምስትንፋስ ዝሕግዝ ዝነበረን ኣብ ገለገለ ሕሙማት ከዓ ክሳብ ሕጂ ዝሰርሕ ዘሎን መሳርሒ ሕክምና እዩ። እዚ ሓፂናዊ ሳምቡእ ኣብ ከባቢ 1920ታት ብኣሜሪካዊ መሃንድስ ፊሊፕ ድሪንከር ዝማዕበለ ኮይኑ፣ ንናይ ሳምቡእ ጸገም ወይ ናይ ምስትንፋስ ጸገም ንዝነበሮም ተሓከምቲ ንምግልጋል ዝተዳለወ ነበረ። እዚ መሳርሒ ዝማዕበለሉ ቀንዲ ምኽንያት ቅድሚ ክታበት ፖሊዮ ኣብ መፋርቕ 1950ታት ምጅማሩ ኣብ መላእ ዓለም ለበዳታት ፖሊዮ ብቐጻሊ ይኽሰት ነይሩ። ብዙሓት ሕሙማት ድማ ብሰንኪ ኣብ ስርዓተ ምስትንፋሶም ዘጋጥም ዝነበረ መልመስቲ ይሞቱን ኣካለ ጎደሎን ይኾኑ ነበሩ። እዛ መሳርሒት ብኸመይ ትሰርሕ ንዝብል ድማ ሰባት ልክዕ ከም መብዛሕትኦም መጥበውቲ ብኣሉታዊ ጸቕጢ እዮም ዘስተንፍሱ። እዚ ማለት ብምግፋሕን ምጭብባጥን ከባቢ ኣፍ ልብናን ከብድናን ኣየር ካብን ናብን ሰናቡእና ዝኣቱን ዝወፅእን ኮይኑ፣ እዚ ሓፂናዊት ሳምቡእ ድማ ብመልክዕ እዚ መስርሕ ዝተዳለወት እያ። ኣብዛ መሳርሒት እቲ ሕሙም ብዘይካ ርእሱ ካልእ ሙሉእ ነብሱ ኣብቲ ቆፎ መሰል ሳይሊንደር ዝኣቱ ኮይኑ፣ ኣብ ከባቢ ክሳዱ ድማ ብጽኑዕ ዝዕጾ እዩ። እዚ ኣየር ካብ ደገ ናብቲ ሳይሊንደር ንኸይኣቱ እውን ምክልኻል ዝዓለመ እዩ። ኣብቲ ውሽጣዊ ክፋል ናይቲ ሳይሊንደር ኣሉታዊ ጸቕጢ ከም ዝፍጠር ምስ ተገብረ ድማ እቲ ሕሙም ብኣፍንጭኡን ኣፉን ኣየር ካብ ደገ ከም ዝስሕብ ይኸውን። እዚ መስርሕ ናይ ኣሉታዊ ጸቕጢ ብሓደ ናይ ኤሌክትሪክ ሞተር ዝፍጠር ኮይኑ፣ ነቲ ኣብ ውሽጢ ሳይሊንደር ዘሎ ዲያፍራም ብምስሓብ ድማ ይሰርሕ። እቲ ኣብ ውሽጢ ሳምቡእ ናይቲ ሕሙም ዘሎ ኣየር ንደገ ክወፅእ ምስ ተደልየ ድማ እቲ ኣብ ውሽጢ ሳይሊንደር ዘሎ ጸቕጢ ከም ዝብርትዕ ብምግባር ኣፍ ልብን ከብድን እቲ ሕሙም ይጭበጥን ኣየር ድማ ንደገ ከም ዝወፅእ ይኸውንን። ፊሊፕ ድሪንከር ኣብ መጀመርያ ቅድሚ ብሓፂን ዝተሰርሐ ሳምቡእ ኣብ ካልኦት ምጥቃሙ ብ12 ጥቅምቲ 1928 ኣብ ሆስፒታል ህፃናት ቦስቶን ነቲ ምህዝኡ ኣብ ገዛእ ርእሱ ይፈቲንዎ። ዕዉት ኮይኑ ምስ ረኸቦ ድማ ኣብ ሓንቲ 8 ዓመት ዝዕድሚኣ ብሰንኪ ሕማም ፖሊዮ ኣብ ዕውለት ኣትያ ዝነበረት ቆልዓ ፈተኖን ብኡ ንብኡ ድማ እታ ቆልዓ ኣብ ውሽጢ ደቓይቕ ተበራበረት። እቲ መሳርሒ ውሑስ ምዃኑ ምስ ተረጋገጸ ድማ ብ14 ታሕሳስ 1929 ናብ ህዝቢ ቀረበ። ድሒሩ መሃንድስ ጆን ሄቨን ኤመርሰን ንማህዝነት ድሪንከር ኣመሓይሹን ኣቕሊሉን ኣቕረቦን፣ እዚ ድማ ንናይ ሓፂን ሳምቡእ ዝወሓደ ዋጋ ከም ዝህልዎን ብብዝሒ ክፈርን ኣኽኢልዎ። እዛ ሓፂናዊት ሳምቡእ ንውሓታ ክሳብ 2 ሜትሮ ክትከውን ከላ ክብደታ ድማ ከባቢ 600 ኪሎ ግራም ትምዘን። እዛ መሳርሒት ወላ እኳ ህይወት ተድሕን እንተነበረት ምስኣ ምንባር ግን ነቶም ሕሙማትን ኣለይቲ ሕሙማት ይኹን መቕረቦም ቀሊል ኣይነበረን። እቲ ክንክን ጽሬትን ኣመጋግባን ናይዞም ንነዊሕ እዋን ብቐጻሊ ኣብ ውሽጣ ዝዕጸዉ ዝነበሩ ሕሙማት ድከኣል ኣይነበረን። ብዙሓት ካብቶም ሕሙማት ብህይወቶም ከለዉ ዝተቐብሩ ኮይኑ ይስምዖም ነበረን እቲ ስነ ኣእምራዊ ጸቕጢ ንኸለምድዎ ግዜ ወሰደሎምን። ብሕማም ፖሊዮ ተለኺፎም እሞ ድማ ከቢድ ስንክልና ናይ ስርዓተ ምስትንፋስ ዘጋጠሞም ብሓገዝ እዛ መሳርሒት ግን ነዊሕ ዓመታት ክጸንሑ ዝኸኣሉ ብኣብነት ዝጥቀሱ ምስ ንዝርዝር ሓንቲ ካብኦም ማርታ ሜሰን ትበሃል ኮይና ጓል 11 ዓመት ከላ ብሰንኪ ሕማም ፖሊዮ ነባሪ ስንክልና ስርዓተ ምስትንፋስ ምስ ኣጋጠማ ኣብ ሕክምና ንሓደ ዓመት ምስ ተኣልየት ሓካይም ንተወሳኺ ሓደ ዓመት ጥራይ ናይ ምንባር ዕድል ከም ዘለዋ ኣፍለጥዋ። ብሓገዝ እዛ ሓፂናዊት ሳምቡእ ግን ን60 ዓመታት ጸንሐት። ኣብ ሓፂናዊት ሳምቡእ ብዝጸንሓቶ 61 ዓመታት ኣብ ጊነስ ቡክ ኦፍ ሪከርድስ ዝተመዝገበት ካልእ ኣውስትራልያዊት ጁን ሚድልቶን ኣብ መበል 83 ዓመት ዕድሚኣ ብ2009 ዝዓረፈት ኮይና፣ ቀጺሉ ኣብ 78 ዓመት ዕድሚኡ ዝሞተ ጠበቓ ዝነበረን ኣሜሪካዊ ፖል ኣሌክሳንደር ዝበሃል ኮይኑ፣ ብሰንኪ ለበዳ ኮቪድ ኣብ 2024 ክሳብ ዝመውት ድማ ንኸባቢ 72 ዓመታት ኣብታ ሓፂናዊት ሳምቡእ ዝጸንሐ ተባሂሉ ክሳብ ሕጂ ዝለዓለ ሪከርድ ሒዙ ይርከብ። ናይዚ ሰብኣይ ኣገራሚ ዝገብሮ ድማ ካብዛ ማሽን ንቁሩብ ግዜያት እንዳወፀ ተማሂሩን ጠበቓ ክኸውን ዝበቕዐን በቲ ሞይኡ ድማ ንብዙሕ ዓመታት ዝሰርሐን ምዃኑ እዩ። ክሳብ ሕጂ ብህይወት ተሪፋ ዘላ ማርታ ሊላርድ ትበሃል ኣሜሪካዊት ኮይና ካብ 1953 ኣትሒዛ በዛ ሓፂናዊት ማሽን እንዳተሓገዘት ህይወታ ትመርሕ ኣላ። ናይ ሓፂን ሳምቡእ ኣብዚ ግዜ እዚ ብዘይካ ኣብ ውሑዳት ብኣጻብዕ ዝቑጸሩ ሰባት እንተደይ ኮይኑ ኣብ ጥቕሚ ኣይውዕልን እዩ ዘሎ። ካብ 1970 ጀሚሩ እቲ ነቲ መሳርሒ ዘፍሪ ዝነበረ ትካላት ስርሑ ዘቋረጸ ክኸውን ከሎ ካብ 2004 ጀሚሩ ድማ ነቲ ተሪፉ ዘሎ መሳርሒታት ምትዕርራይን ኣብ ጥቕሚ ናይ ምውዓልን ስራሓት ደው ኣቢሉ እዩ። ሎሚ እዚ ኣብ ግዚኡ ዋሃ ዘበለን ህይወት ብዙሓት ዘትረፈን መሳርሒ ኣብ ዝተፈላለዩ ኩርናዓት ዓለም ዘሎ ቤተ መዘክራት ከም ሓወልቲ ተቐሚጡን መስሕብ በጻሕትን ኮይኑ ይርከብ። ናይ ሳምቡእ ሓፂን ነቲ ድሒሩ ዝመጸ ምዕቡል መሳርሒታት ስርዓተ ምስትንፋስ መገዲ ዘጣጥሐት ኮይና ሎሚ ሕሙማት ብዘመናዊ መተንፈሲ መሳርሒታት ዝቐለለን ስሉጥን ኣገልግሎት ህይወት ምድሓን ይረኽቡ ኣለዉ። እምበኣርከስ ክቡራት ተኸታተልተይ ንሎሚ ኣዳልዮ ዝነበርኩ መደብ እዚ እዩ ነይሩ። ላይክ፣ ሼር ኤንድ ሰብስክራይብ ብምግባር መደባተይ ንኹሉ ክባጻሕ ድማ ናትኩም ሓገዝ ይሓትት። የቐንየለይ።